ሓደሽቲ መጻእቲ ወይ ስደተኛታት ን36 ኣዋርሕ ጥራይ መሰል ዝተዳለወ መንበሪ ገዛ ክፍቀዶም ሓሳብ ቀሪቡ። መንግስቲ ሽወደን ሓደሽቲ መጻእቲ ስደተኛታት ብኸመይ ከም ዝቕበሉ ንኾሙናት ዝያዳ ጽልዋ ዝህብ ሓድሽ ዕማመ ኣቕሪቡ ኣሎ። እቲ ዕማመ ብሚኒስተር ትምህርትን ውህደትን ሲሞና መሓምሶን ዝቐረበ እዩ። እቲ ድሕረ ባይትኡ ከዓ ውህደት ሕብረተሰብ ብዝበለጸ ክሰርሕ ኣለዎ ዝብል እዩ። መንግስቲ ናይቶም ኮሙናት ዕድላት ኣቀባብላ ንምውጣን ክሕይልን ብተመሳሳሊ ድማ ኣብ ሽወደን ሓደሽቲ ዝኾኑ መጻእቲ ወይ ስደተኛታት ናይ ገዛእ ርእሶም ሓላፍነት ስራሕን መንበሪ ገዛን ከም ዘለዎም ብዝያዳ ኸነጽርን ስለ ዝደሊ እዩ። ኣገዳሲ ክፋል ናይተን ዕማመ ከዓ ኮሙናት ክንደይ ሓደስቲ መጻእቲ ከም ዝቕበሉ ጽልዋ ንኽገብራ ዝያዳ ዕድል ክወሃበ ምዃኑ እዩ። ማዕረ ማዕሪኡ ድማ ዝተወሰኑ ሰባት ክቕበሉ ግዴታ ክህልዎም እዩ። ኣብ መንጎ ኮሙናት ሓደስቲ መጻእቲ ወይ ስደተኛታት ኣብ ዝመቐሉሉ ወይ ዝዕደሉሉ እዋን ከዓ ዝያዳ ቆላሕታ ክወሃቦም ይግባእ ዝበሃሉ ነጥብታት ከም ዕዳጋ ገዛ ከመይ ከም ዝመስልን ልዑል ደረጃ ምግላል ወይ ምንጻር ዘለዎም ከባቢታት እንድሕር ኣለውን ዝብል እዩ። ኮሙናት ክንደይ ስደተኛታት ክቕበሉ ከም ዝኽእሉ ሕቶታት እውን ከቕርባ ክኽእላ እየን። እዚ ድማ ኣብ ገለ ኣጋጣሚታት ንውሳኔታት ክጸልዎ ይኽእል እዩ። ኣብ መንበሪ ገዛ ክመጽእ ከሎ ኮሙናት ነቶም ኣብኡ ዝተመደቡ መጻእቲ ሓደሽቲ ስደተኛታት መንበሪ ገዛውቲ ምድላው ክቕጽላ ሓሳብ ቀሪቡ ኣሎ። ኣገዳሲ ለውጢ ግን መንበሪ ገዛ ኣብ 36 ኣዋርሕ 3 ዓመት ማለት እዩ ክድረት እዩ። እቲ ሰብ ብንጥፈት ንምውህሃድ ናብቲ ሕብረተሰብ ስራሕ ክረክብን ናይ ገዛእ ርእሱ መንበሪ ገዛ ክረክብን እንተዘይፈቲኑ መሰል መንበሪ ተዋሂብዎ ዘሎ ገዛ ን36 ኣዋርሕ ዝኸውን ኣቐዲሙ ክቋረጽ ንኽኽእል እውን ሓሳብ ቀሪቡ ኣሎ። እቲ ዕላማ ሓደ ሰብ ኣካል ሕብረተሰብ ንምዃን ናይ ገዛእ ርእሱ መነባበሪኡን ምምሕዳርን ውልቃዊ ሓላፍነትን ክወስድ ከም ዘለዎ ብዝያዳ ንጹር ንምግባርን እዩ። እቲ ሓድሽ ሕጊ ካብ ጥሪ 1 2027 ጀሚሩ ኣብ ግብሪ ክውዕል ሓሳብ ቀሪቡ ኣሎ።